ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ኣሸጋሪ ዝምድናታት ንምምሕያሽ ዘነቓቕሕ ዛንታ። ቅድሚ ነዊሕ ግዜ ኣብ ቻይና ሊሊ ዝስማ ጓል ተመርዓወት እሞ ምስ በዓል ቤታን ሓማታን ንምቕማጥ እውን ከደት። ኣብ ውሽጢ ሓጺር ግዜ ሊሊ ኣብ ኩሉ መዳይ ምስ ሓማታ ክትሰማማዕ ከም ዘይትኽእል ተገንዘበት። ባህርያተን ኣዝዩ ዝተፈላለየ ነበረ። ሊሊ ብብዙሕ ናይ ሓማታ ልምድን ኣመልን ትሓርቕ ነበረት። ብተወሳኺ እውን ሓማታ ብቐጻሊ ንሊሊ ትነቕፋ ነበረት። መዓልታት ብመዓልታት፣ ኣዋርሕ ብኣዋርሕ ሓለፈ። ሊልን ሓማታን ግን ምባኣስን ምቁያቑን ፈጺመን ኣይቋረጻን። ንሱ ምዃኑ ከይኣኽሎ፣ ነቲ ኩነታት ወላ እውን ዝበኣሰ ዝገብሮ ዝነበረ፣ ብመሰረት ጥንታዊ ቻይናዊ ልምድን ባህልን፣ ሊሊ ንሓማታ ክትሰግደላን ንነፍሲ ወከፍ ድልየታ ክትምእዘዛን እዩ ዘለዋ። ኩሉ እቲ ሕርቃን፣ ዘይሕጉስነትን ዘይቅሱንነትን ኣብቲ ቤት ነቲ ምስኪን በዓል ቤት ዓቢ ስቓይ ኮነ። ጭንቅን ጓህን እውን የስዕበሉ ነበረ። ኣብ መወዳእታ፣ ሊሊ ካብዚ ንላዕሊ ናይ ሓማታ ሕማቕ ጠባይን ምልካውነትን ክትጻወር ኣይከኣለትን። ብዛዕባ እዚ ገለ ነገር ንምግባር እውን ወሰነት። ሊሊ ንቐረባ ዓርኪ ኣቦኣ ንምርኣይ ከደት። ኣቶ ህዋንግ ሸያጢ ተኽሊ ቀመም፣ ንሳ ነቲ ኩነታት ንዕኡ ሓበረቶን፣ እንተ ደኣ ንሱ ገለ ስሚ ንዓኣ ክህባ ዝኽእል እንተኾይኑ እውን ሓተተቶ። ካብ ዝተላዕለ ድማ ንሳ ነቲ ሽግር ሓንሳብን ንኹሉ ግዜን ክትፈትሖ ትኽእል። ኣቶ ህዋንግ ንቑሩብ ግዜ ሓሲቡ፣ ኣብ መወዳእታ፣ "ሊሊ፣ ኣነ ንሽግርኪ ክትፈትሕዮ ክሕግዘኪ እደሊ። እንተኾነ ግዳ፣ ንስኺ ግድን ክትሰምዕንን እቲ ኣነ ዝብለክን ዘበለ ክትእዘዝንን ኣለኪ" በላ። ሊሊ፣ "እወ፣ ኣቶ ህዋንግ፣ ንዓይ ዝኾነ ክሰርሖ ዘለኒ ዝበልካኒ ክገብሮ እደሊ" በለቶ። ኣቶ ህዋንግ ናብቲ ብድሕሪኡ ዝነበረ ክፍሊ ብምኻድ፣ ኣብ ውሽጢ ውሑዳት ደቓይቕ ምስ ጥቕላል ባኮ ተኽሊ ቀመም ተመልሰ። ንሱ፣ "ንስኺ ሓማትኪ ንምውጋድ፣ ካብኣ ንምንጋፍ፣ ሓደ ብቕጽበት ዝስምም መርዚ ክትጥቀሚ ኣይትኽእልን ኢኺ። ምኽንያቱ፣ እዚ ሰባት ተጠራጠርቲ ንክኾኑ ጠንቂ ክኸውን እዩ። ስለዚ፣ ኣነ ቀስ ብቐስ ኣብ ኣካላታ መርዚ ክፈጥር ዝኽእል ብዙሕ ተኽሊ ቀመም ክህበኪ ኣለኒ። ኣብ ነፍሲ ወከፍ መዓልቲ ገለ ጥዑም መግቢ ኣዳልውን፣ ኣብቲ ዝቕረባ ኸኣ ሓደ ውሑድ እዚ ተኽሊ ቀመም የእትውሉ። ሕጂ ንሳ ህይወታ ምስ ሓለፈት፣ ዝኾነ ሰብ ከይጥርጥረኪ ርግጸኛ ንምዃን፣ ንስኺ ምስኣ ኣዚኺ ሕያወይቲ ኮይንኪ ተመሓዚኺ ንምውሳእ ግድን ኣመና ጥንቅቕቲ ክትኮኒ ኣለኪ። ምስኣ ኣይትቆያየቒ። ነፍሲ ወከፍ ድሌታ ተኣዘዝያን ልክዕ ከም ሓንቲ ንግስቲ ኸኣ ተኸናኸንያን" በላ። ሊሊ ብጣዕሚ ተሓጎሰት። ንኣቶ ህዋንግ ኣመስገነቶን እቲ እከይ ሽርሒ ቅትለት ናይ ሓማታ ንምጅማር ብታህዋኽ ንቤታ ተጓየየት። ሰሙናት ሓለፈ፣ ኣዋርሕ ሓለፈን ነፍሲ ወከፍ ካልእ መዓልቲ ሊሊ ንሓማታ ብፍሉይ ዝተዳለወ ምቁር መግቢ ኣቕረበት። ንሳ ብዛዕባ ኣቶ ህዋንግ ጥርጣረ ምውጋድ ዝበላ ዘከረት። ስለ ዝኾነ ድማ ባህርያታ ተቖጻጸረት። ንሓማታ ተማእዘዘትን ልክዕ ከም ወላዲታ ኸኣ ተኸናኸነትን። ድሕሪ 6 ወርሒ ምሕላፉ፣ እቲ ምሉእ ስድራ ቤት ተለወጠ። ሊሊ ኣዝያ ባህሪኣ ምቁጽጻር ተላመደት። ንሳ ኣብቲ ዝሓለፈ ዳርጋ ፈጺማ ሓራቕን ጭንቕትን ከም ዝኾነት ተገንዘበት። ንሳ ኣብቲ 6 ወርሒ ቆይቋ ነገር ኣይነበራን። ሓማታ ሕጂ እታ ኣመና ዝሓለለትን ዝለወሀትን መሲላ ተራእየትን ምስኣ ምስምማዕ እውን ዝቐለለን ኮነ። ናይ ሓማታ ኣረኣእያ ኣብ ልዕሊ ሊሊ ተቐየረን ንሊሊ ልክዕ ከም ጓላ ከተፍቅራን ጀመረት። ንሳ ንመሓዙታን ቤተሰባን ሊሊ እታ ዝበለጸት ሰይቲ ወዲ ሓደ ክረኽባ ዝኽእልን እያ እናበለት ደጋጊማ በለቶም። ሊልን ሓማታን ንሓድሕደን ልክዕ ከም ሓንቲ ሓቀኛ ኣደን ጓልን ተኸናኸና። በዓል ቤት ሊሊ ነዚ ዘጋጠመ ብምርኣዩ ብጣዕሚ ሕጉስ ነበረ። ሓደ መዓልቲ ሊሊ ንኣቶ ህዋን ክትርኢ መጸትን ከም እንደገና እውን ንሓገዝ ሓተተትን። ንሳ፣ "ኣቶ ህዋንግ፣ በጃኻ ነቲ መርዚ ንሓማተይ ካብ ምቕታል ደው ንምባል ሓግዘኒ። ንሳ ናብ ሓንቲ ሕያወይቲ ሰበይቲ እያ ተቐይራ። መመሊሰ ከም ገዛእ ኣደይ ኣነ ንዓኣ የፍቅራ እየ። ብሰንኪ እቲ ንዓኣ ዝሃብክዎ መርዚ ክትመውት ኣይደልን እየ" በለት። ኣቶ ህዋንግ ፍሽኽ ብምባል ርእሱ ነቕነቐ። "ሊሊ፣ ብዛዕባኡ ዝኾነ ዘጨንቕን ዘሸግርን ነገር የለን። ኣነ ፈጺመ ዝኾነ ስሚ ንዓኺ ኣይሃብኩኽን። እቲ ዝሃብኩኺ ተኽሊ ቀመም ጥዕናኣ ዘመሓይሽ ቫይታሚን እዩ ነይሩ። እቲ እንኮ መርዚ ኣብ ኣእምሮ ኣተሓሳስባኽን ኣብ ልዕሊኣ ዝነበረኪ ኣረኣእያን እዩ ዝነበረ። እንተኾነ ግዳ በቲ ንስኺ ዝለገስክላ ፍቕሪ ኩሉ ሕጽብ ኢሉ ጠፊኡ" ድማ በላ። ሞራል፣ እቲ ጽቡቕ ባህርያትን ጠባያትን ናይ ሰብ ኣብ ዝምድናታት ንምርኣይ ጥንቁቕ ምርጫ ንውሰድ። ነዚ ሸቶ ወይ ዕላማ ኢልካ ገለ ነገር ከም ዝኾንካ ወይ ከም ዝወረደካ ምምሳል፣ እንተ ደኣ ክኸውን ዘለዎ ዘይተርፍን ቀስ ብቐስን ብሓቂ ኮይኑ፣ ዝምድናታት ንግዜ ክፍውሶ ንግደፈሉ። ፍረ ጻማ ንምሃብ ንጀምር። ንወለዲ፣ ኣሕዋት፣ ንዓርከ መሓዛን ንብዙሓት ካልኦትን። ምንጪ pravsworld.com። ተርጒሙ ንዝለኣኸልና ኤፍሬም ጸሃየ ኣዚና ነመስግን።